مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنكاس أصل مثلتاتن كعدم محتتاتن حيزا بذكار عسك برعب إننا ترى الوضع التغرب مدبيا كفوت لساني من يوز عطواني هاي سجد عني عبد أحوت ملاخي وخبنا مسري فتحي ኣብርሑቕን ኣብ ቀረባን ኮይንኩም ንሓቀኛ ምስሊ ኤርትራ ካብ እተንፀባርቕ መስትያት ቤትና ሓበሬታ ንምርካብ ምሳና ዘለኹም ክቡራት ተኸታተልትና እንቋዕ ብድሓን መጻኹም ሎሚ 24 መስከረም 2020 ካብ ማእከል ከተማ ኑረምበርግ ጀርመን ነዚ መደብ ዘቕርበልኩም ዘካርያስ ክብረኣቤ ክሳብ መፈፀምታ መደብና ምሳና ፅንሑ ሰናይ ምክትታል መስትያት ቤትና ካብ ኑረምበርግ ጀርመን ዝፍኖ መደብ እዩ መንግስቲ ስዊዘርላንድ ናይቶም ኣብ ሃገሩ ፖለቲካዊ ዕቕባ ሓቲቶም ግን ከዓ ኣሉታዊ ምላሽ ዝረኸቡን ኣብቲ ሃገር ክነብሩ ዘይተፈቕደሎም ናብ ኤርትራ ክምለሱ ዝተነግሮም ኤርትራውያን ስደተኛታት ዝርዝር ኣስማት ናብ መንግስቲ ኤርትራ ከም ዘረከበ ቫትሶን ዝተባህለ መርበብ ሓበሬታ ብዝገበሮ መርመራ ኣረጋጊፁ እዚ ከምዚ ዝኣመሰለ ኣሰራርሓ መንግስቲ ስዊዝ ክሳብ ሕጂ ስውር ኮይኑ ድሕሪ ምፅንሑ እዚ ዜና ብወግዒ ምስ ተዘርግሐ ግን ኣብ መንጎ ፖለቲከኛታት እቲ ሃገር ኣዘራራቢ ኮይኑሎ ገለ ወሃብቲ ርእቶ ነቲ ፍጻሜ ንባህሊ ሰብኣውነት ስዊዘርላንድ ዝትንክፍን ዘይንቡር ተርእዮን ክብሉ ገሊፆም ኣለዉ ልዕሊ ኩሉ ግን እዚ ዜና እዚ ምስተቃልሐ ኣብ ስዊዝ ዝርከቡ ኤርትራውያን ስደተኛታት ኣዝዮም ተቆጢዖምን ፈሪሖምን ከም ዘለዉ እታ ነዚ ምስጢር ዘቃልዖት ጋዜጣ ፅሒፋ ዮናስ ገብሪ ሂወት ውሃቢ ቓል ናይ ኤርትሬሽን ሜድን ቡንድ ተግባራት ሰበስልጣን ስዊዝ ንዓና ጉሉፅ ኣይኮነን ፀኒሑ እዚ ገይሮሞ ዘለዉ ከዓ ከቢድ ፀገም ከስዕብ ዝኽእል ሓደገኛ ይኹን እምበር ነቶም ኣብ በርን ተቐሚጦም ዘለዉ ፖለቲከኛታት ስዊዝ ዘይተረድኦም ነገር እዩ ኢሉ ዮናስ ቀፂሉ መንግስቲ ኤርትራ ካብ መንግስቲ ስዊዝ ኣየናይ ስደተኛ ነቲ ኣብ ኤርትራ ዘሎ ፖለቲካዊ ስርዓት ከም ዝቃወም ብቐሊሉ ሓበሬታ ይምገብ ኣሎ ኣብ ስዊዝ ኮይኖም ንመንግስቲ ሓበሬታ ዝቐበሉ ኣካላት እኳ እንተለዉ መንግስቲ ኤርትራ በቲ ካብ መንግስቲ ስዊዝ ዝረኽቦ ዘሎ ፅፉፍ ሰነድ ግን ብቐሊሉ ከይተሸገረ ሓበሬታ ይበፅሐሎ ክብል ምስ ቫትሶን ኣብ ዘካየዶ ዝርርብ ገሊፁ እዚ ሓደገኛ ኣሰራርሓ መንግስቲ ስዊዝ ንስድራቶም ኣብ ስዊዝ ፖለቲካዊ ዕቕባ ሓቲቶም ግን ከዓ ዘይሰለጦም እሞ ከዓ ናብ ኤርትራ ምምላስ ዝኣበዩ ስደተኛታት ከቢድ ሳዕበን ክህልዎ ጥራሕ ዘይኮነ ኣብ ልዕሊቶም ኣብ ኤርትራ ዘለዉ መቕረቦም ኣሉታዊ ተፅዕኖ ክሕድር ዝኽእል ኣሸቓሊ ኩነታት ፈጢሩሎ ዮናስ መንግስቲ ስዊዝ ምስ መንግስቲ ኤርትራ ንምዝርራብን ንምቀረራብን ክብል ኣብ ከምዚ ዝኣመሰለ ትሑት ደረጃ ክወርድ ኣዝዩ ከም ዘተሓሳሰቦ ድሕሪ ምግላፅ መንግስቲ ስዊዝ ነዚ ዝገብሮ ዘሎ ኣካይዳ ብዋጋ ሂወት ስደተኛታት ምዃኑ ክስቆሮ ኣለዎ ኢሉ ኣብ ስዊዘርላንድ ንኤርትራውያን ስደተኛታት ተኣታትዩ ዘሎ ሓያል ፖሊሲ ናይ ፖለቲካ ዕቕባ ንኸይረኽቡ ዝደፊ እዩ ናይታ ሃገር ቤት ፍርድታት ኣብ ኤርትራ ሓፈሻዊ ጎነፅ ወይ ዓመፅ ኣብ ልዕሊ ዜጋታት የለን ኢለን ስለ ዝኣመና ናብ ኤርትራ ዝግበር ጥርዝያ ከም ቅቡል ኣፅዲቐኖ እየን በዚ መሰረት ኤርትራውያን ስደተኛታት ኣብ ስዊዝ ድሕሪ ኣሉታዊ መልሲ ሕቶ ዕቕባ ኣብቲ ሃገር ክፀንሑ ዘፍቅድ ሕጊ የለን ኣብ ስዊዝ መንበሪ ዘይተዋህቦም ንመንግስቲ ኤርትራ ዝቃወሙ ስደተኛታት ከምዚ ሕጋውያን ስደተኛታት ንነብሶም ክቆፅርዋ ተገዲዶም ኣለዉ ነዚ ኣመልኪቶም ትማሊ ሰሉስ ሓደ 100 ዝኾኑ ኤርትራውያን ስደተኛታት ኣብ ርእሲ ከተማ ሃገረ ስዊዘርላንድ ኣብ ከተማ በርን ንሰላማዊ ሰልፊ ወፂኦም ውዒሎም ይኹን እምበር እቲ ሰላማዊ ሰልፊ ኣፍልጦ ዝረኸበ ሕጋዊ ሰላማዊ ሰልፊ ስለ ዘይነበረ ፖሊስ ነቲ ሰልፊ ክብትንዎ ተራእዮም እዮም ፖሊስ ነዚ ዝገበርናሉ እቶም ስደተኛታት ዘይሕጋዊ ሰልፊ የካይዱ ስለ ዝነበሩ ኣብ ጎደናታት ዘይተደልየ ናይ ተሽከርከርቲ ዕንቅፋት ክፈጥር ስለ ዝኽእል እዩ ክብሉ መብርሂ ሂቦምሉ ኣለዉ እቶም ስደተኛታት ናብቲ ብቡንደስፕላት ዝፍለጥ ጎደና ገጾም ክምርሹ ምስ ጀመሩ ገለ ንኣከባቢ ዓለም ዝጣበቑ ሰልፈኛታት ብጠቕዒት እኳ እንተተቐበልዎም ናይቲ ካንቶን ፖሊስ ግን ነቲ ሰልፊ ብማይን ካልእ ነገራትን ተጠቒሞም ክብትንዎ ኣብ ፃዕሪ ኣትዮም ነይሮም
بتي ابي مونغو سلفنياتاتن بوليسين استفطرا زي مرداكا حدا بوليس قسيلو اب حكمنا عقوب كوينلا منغس سويسرلاند كسابع عمت خلت شحن حمشتن كاب ايرترا يخون كاب زخون خفل عالم نزم مصا سدتنيا فوتصوم نعقبا مسل زيهب ازيو ترير منغستو كان تنبره دهر عمت خلت شحن حمشتن كن نيرتراوان سدتنياتات بالماما بوليتيكا عقبا كهب جميرو ቁጥር ኤርትራውያን ስደተኛታት አብ ስዊስ ካብ አመት ናብ አመት እናዛየደን እናተዓጻጸፈን ምስ መጸግን ፖለቲከኛታት ስዊስ ሐሳቦም በመቀየር ተረርት ህግታት ከውጹ ጀሚሮም ነራም ሎሚ አብ ስዊስ ከም ኤርትራዊ ፖለቲካዊ ዕቅባ ከትረክብ አዚው አሸጋሪ ኮይኑላ ስዊዘርላንድ አብ ማእከላይ አውሮፓ ትርከብ አዚያ ንእሽተይን ውሑድ ቁጥር ህዝብ ዘለዋ ግን ከዓ ብዘይ መጠን ሀብታም ሀገር ኮይና ካብቲ ምስረት ከም ዘይ ሸራዊት ሀገር እትፈለጥ ሀገርያ ስዊዘርላንድ እትቀንድ መለለያ አብ መላ ዓለም ብፍላይ ካብ አፍሪካ ዝተዘምተ ገንዘብ ኣብ ባንክታታ ብምቕማጥን ፀኒሓ ነቲ ገንዘብ ብምውራስን እዩ ኣብ ባንክታት ስዊዘርላንድ ልዕሊ 700 ሚሊዮን ዶላር ብስም ሓጎሽ ክሻን ካልኦት ሰባትን ዝተቐመጠ ገንዘብ ህዝቢ ኤርትራ ከም ዘሎ ቅድሚ ገለ ዓመታት ጋዜጠኛታት ኣቃሊዖም ነይሮም እዮም ቅድሚ ሕጂ ማእለያ ዘይብሉ ብስምዓም መርቃዛፊ ዝተቐመጠ ቢልዮናት ዶላራትን ብኻልኦት መራሕቲ ሃገራት ኣፍሪቃ ተቐሚጡ ዝነበረ ገንዘብን ድሕሪ ሞት እቶም ስሱዓት ውልቀ መልእኽቲ ኣፍሪቃ እቲ ገንዘብ ኣብ ስዊዘርላንድ ሓቂቑ ተሪፉ እዩ ስዊዘርላንድ ገንዘብ ስርቂ ክርከብ እንከሎ መርሓባ ንውፅዓት ግዳይ ዝኾኑ ስደተኛታት ከዓ ማዕፅዋ ብምዕፃው እትፍለጥ ኣዝያ እትገርም በለፀኛ ሃገር እያ ሎሚ ኣብ መላእ ሃገራት ኤውሮጳዊ ሕብረት ንዝኾነ ኤርትራዊ ስደተኛ ናብ ሃገሩ ምጥራዝ ብሕጊ ፍቑድ ኣይኮነን መንግስቲ ስዊስ ምስ መንግስቲ ኤርትራ ዝገብሮ ዘሎ ናይ ፖለቲካ ፀወታ ከዓ ድሕሪ ሕጂ ኤርትራውያን ብስምባደ ናብቲ ሃገር ገጾም ከይመፁ ምግባር እዩ ህዝቢ ስዊስ ከም ባህሊ ኣዝዩ ዝሑልን ሕውስ ብዘይምዃኑን ምስቶም ኣብ ሃገሩ ዝርከቡ ስደተኛታት ክትሓዋወስ የፀግሞ እዩ በዚ ምክንያት ከዓ ስደተኛታት ቀልጢፎም ናብቲ ሕብረተሰብ ኣትዮም ክወሃሃዱ ስለ ዝሽገሩ ስራሕ ክረኽቡ ይፅገሙ እዮም እቶም ኣብ ልዕሊ ስደተኛታት ፅልኢ ዘለዎም ዓሌታውያን ስዊዛውያን ከዓ ነዚ መዝሚዞም ኤርትራውያን ናይ ስራሕ ሰባት ኣይኮኑን መንግስቲ ብዝሃቦም ኮፍ ኢሎም ክበልዑ እዮም ዝደልዩ እናበሉ ብተደጋጋሚ ይኸሱ እዮም ብፍላይ ብፍላይ ኣብ ሃገረ ስዊዝ ንምስሊ ኤርትራውያን ስደተኛታት ዝድውን ሓደ ዶክተር ቶኒ ሎኸር ዝበሃል ናይ ደቂ ኣንስትዮ ሓኪም ኣሎ እዚ ስዊዛዊ ሓኪም እዚ ካብ መንግስቲ ኤርትራ ናይ ክብሪ ናይ ኣምባሳደርነት መዓርግ ዝተዋህቦ ኮይኑ ዳርጋ ኣብ ኤርትራ እዩ ዝነብር ነቶም ኣብ ስዊዝ ዝርከቡ ንስርዓት ህግደፍ ዘይድግፉ ኤርትራውያን ከዓ ልዕሊኦም ኤርትራዊ ኮይኑ ብምቕራብ ኣብ ሃገሮም ዝኾነ ይኹን ፀገም ከም ዘይብሎምን ናይ መንግስቲ ገንዘብ ክበልዑ ዝመፁ ራእይ ዘይብሎም ዓዋሊኦም ክብል እዩ ኣብ ፈቐዶ ማዕከና ዜና ስሞም ዘፀልሞም ዶክተር ቶኒ ሎኸር ኣብ ስዊዝ ዝካየድ ህግደፋውን ጥፈታት እንተሎ ንሱ እዩ ባሪኹ ዝኸፍቶ መዓስ ዝጥራሕ ካብ ስዊዝ ሓሊፉ እውን ኣብ ጀርመን ዝካየድ ናይ ህግደፍ ዳሳት ሓደ ካብቶም ቀዳሞት ናይ ክብሪ ዕዱማት እዩ ብዝኾነ ግን መንግስቲ ስዊዝ ብከቢድ ተቃወሞ ዓገብ ክበሃል ዝግብኦ ኣዝዩ ዝወረደን ኣነዋርን ስራሕ ሰሪሑሎ ንስርዓት ህግደፍ ሓቢሉ ሓባቢሉ ንስደተኛታት ናብ ኤርትራ ክመልስ ይሓስብ እንተሎ ከዓ ፖለቲከኛታት እቲ ሃገር ክሳብ ክንደይ ንስርዓት ህግደፍ ከም ዘይፈልጥዎ ዘርኢ ዝሕፍር ፈተነ ጥራሕ እዩ ክኸውን ኣብ ስዊዝ እትርከቡ ኤርትራውያን ስደተኛታት ነዚ ነገር ንምቅዋም ብስምዒትን ብዘይፈቓድን ናብ ፅርግያ ካብ ምውፃእ ብዝተፀንዐ መገድን ብውሕሉል ኣገባብን ተቃወምኹም ክተስምዑ ንላበወኩም ክቡራት ተኸታተልቲ መስትያት ቤትና ድሕሪ ፅባሕ ቀዳም ኣብ ጀርመን ዝርከቡ ኤርትራውያን ስደተኛታት እውን ንጥርናፈ ስድራ ቤታት ዝምልከት ንካልኣይ ግዜ ኣብ ከተማ በርሊን ሰፊሕ ሰላማዊ ሰልፊ ከካይዱ ምዃኖም ድሮ ሰሚዕኩም ኣለኹም መስትያት ቤትና ካብ በርሊን ፀብፀባ ሒዛ ክትምለሰኩም ምዃና ቃልና ኣተወት ንሎሚ መደብና ኣብዚ ክንዛዝም ኢና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ኣጣውኺ ግና መሰለይ ፍትሒ